ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ውዱእ ምግባር፣ ኣብ ናይ ውዱእ ኢስባቕል ውዱእ ዝብል ተዘኪሩ ኣሎ። እንታይ እቲ ፍልልዩ ንዝብል፣ ጠብዓን ኣልኢስባቕ እንተ ደኣ ኢልና ብልጊን፣ ኣልኢስባቕ ኣብ ቋንቋ ናይ ዓረብ ኣልኢክማል ወተማም ማለት እዩ። ምሉእ ዝኾነ ጉድለት ዘይብሉ ነገር ኢስባቕ ይበሃል ማለት እዩ። ወሊዛሊክ ረቡና ዓዘ ወጀል ወኣስበغ ዓለይኩም ኒዓመሁ ዛሂረተን ወባጢና ኢሉ። እቲ ኒዕማ ናይ ረቢ ምሉእ ዝኾነ ጉድለት ዘይብሉ ዝዓደለኩም ኢሉ ረቡና ዓዘ ወጀል ወኣስበغ ዓለይኩም ኢሉ ዘኪሩ ማለት እዩ። ኢስባቕ ልውዱእ ክበሃል እንከሎ ምሉእ ከየጉደልካ ናብተን ኣካላት ውዱእ ክሕጸባ ዝግብአን ማይ እናፍሰስካ ብጽቡቕ ጌርካ ውዱእ ክትገብር እንከለኻ እዚ ኢስባቑል ውዱእ ይበሃል ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ካብቲ ፈዳኢል ናይ ውዱእ ጽቡቕ ጌርካ ምግባር እውን ነቢ ዓለይሂ ሰላቱ ወሰላም ኣላ ኣዱሉኩም ዓላ ማ የምሑ ላሁ ቢሂ ልኸጣያ ወየርፈዑ ቢሂ ደረጃት ኢሎም፣ ዘንብኹም ዘቕፈረልኩም፣ ደረጃኹም ክብ ዘብለልኩም ዓመል ክነግረኩም ዶ ምስ በሉ፣ ቃሉ በላ ያ ረሱለላህ፣ እወ ንገሩና ኢሎሞም፣ ኢስባቑ ልውዱኢ ዓለ ልመካሪህ ኢሎም። ማለት ኣብ ግዜ ነፍስኻ ትጸልኣሉ ማይ ብርቱዕ ቁሪ ክህልው እንከሎ፣ ኣብቲ ግዜ እቲ ጽቡቕ ጌርካ ናብ ኩሉ እናባጻሕካ ክሕጸብ ዘለዎ ክፍሊ ኣካላት ናይ ውዱእ ክትገብር እንከለኻ፣ እዚ ማ የምሑ ላሁ ቢሂ ልኸጣያ፣ ዘንብኻ ዝቕፈረልካ፣ ወየርፈዑ ቢሂ ደረጃት ኢሎም። ኢስባቑ ልውዱእ ዓለ ልመካርህ ወከስረቱ ልኹጣ ኢለ ልመሳጅድ ወእንትዛሩ ሰላቲ ባዕደ ሰላት ፈዛሊኩም ሪባጥ፣ ፈዛሊኩም ሪባጥ ኢሎም። እዚ እዩ እቲ ናይ ብሓቂ ኣብ ሰቢሉላህ ዝበሃል ኢስባቑ ልውዱእ ካብኣተን ነቢ ዓለይሂ ሰላቱ ወሰላም ዘኪሮማ ማለት እዮም። ኢዘን ኢስባቑ ልውዱእ፣ ውዱእ ክትገብር እንከለኻ ካብ እቲ ክፍሊ ኣካላትካ ክሕጸብ ዘለዎ ከየጉደልካ ብምሉኡ ማይ እናፍሰስካ ክትሓጽቦ ከለኻ፣ እዚ እቲ ኢስባቑ ልውዱእ ምሉእ ዝኾነ ማለት እዩ። ወሊሃዘ ነቢ ዓለይሂ ሰላቱ ወሰላም መን ተወደኣ ፈኣሕሰነ ልውዱእ ኢሎም፣ ጽቡቕ ገይሩ ውዱእ ዝገበረ ኸረጀት ኸጣያሁ ሚን ጀሰዲሂ ሓታ ተኽሩጁ ሚን ታሕቲ ኣዛፊርሂ፣ ካብ ኩሉ ክፍሊ ኣካላቱ ዘንብታት ዝገበሮ ረብል ዓለሚን የጽርዮ ኢሎም ብሰንኪ እዚ ውዱእ እዚ። ኢዘን ኢስባቑ ልውዱእ ምሉእ ጉድለት ዘይብሉ ጌርካ ውዱእ ክትገብር ከለኻ እዚ ማለት እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ እታ ኣብ ሱረት ሰጅዳ መበል 16 ኣያ ደላ፣ ተተጃፋ ጅኑብሁም ዓን ልመዳጅዕ የድዑነ ረበሁም ኸውፈን ወጠምዓ ወሚማ ረዘቅናሁም ዩንፊቁን እትብል እንታይ እያ ትሕብረና ንዝብል፣ እዚኣ ብዛዕባ ናይ ቅያም ሌል፣ እቶም ኣብ ለይቲ ተሲኦም ዝሰግዱ ናታቶም እያ ተረድእ ዘላ ማለት እዩ። ከምቲ ኩላትና ንፈልጦ ማለት እዩ፣ ካብቲ ዘየጠራጥር ቅያሙ ሌል ኣብ ለይቲ ተሲእካ ምስጋድ ዳእቡ ሳሊሒን እዩ፣ መንገዲ ናይቶም ሳሊሒን እዩ። ወሸረፍ ልሙእሚኒን፣ ክብረት ናይቶም ሙእሚኒን፣ ወትጃረቱ ልሙተቂን፣ እቲ ዝዓበየ ንግዲ ናይ ኣኼራ ዝገብርዎ እቶም ሳሊሒን ኣብ ለይቲ ተሲእካ ምስጋድ እዩ። ወሊዛሊክ ረቡና ዓዘ ወጀል ተተጃፋ ጅኑብሁም ዓን ልመዳጅዕ ኢሉ፣ ያዕኒ ካብ ምድቃስ ጎኖም ካብ ምዕራፍ ካብኡ ተሲኦም ወይ ድማ ካብቲ ናይ ዕረፍቲ ግዜኦም ተሲኦም ናብ ሰላት ድትስኡ ድጓየዩ፣ ከምኡ እውን ዱዓ ዝገብሩ፣ ያዕኒ ዱዓ የድዑነ ረበሁም፣ ናይ ኣዱንያ ይኹን ናይ ኣኼራ ይኹን ዱዓ ዝገብሩ፣ ኸውፈን ወጠምዓ፣ ከምኡ ድማ ካብቲ ናታቶም ባህርያቶም ማለት እዩ፣ ዱዓ ክገብሩ ከለዉ ረበል ዓለሚን ጀና ከእትወና ኢሎም ተስፋ ይገብሩ። ከምኡ ድማ ፍርሒ ድማ የሕድሩ ካብ ሓዊ ጀሃነም። ረበል ዓለሚን ዝሰራሕናዮ ይቀበለልና ድዩ ኣይቅበለልና እንዳበሉ ፍርሕን ተስፋን ዝገብሩ። ተተጃፋ ጅኑብሁም ዓን ልመዳጅዕ፣ ለይቲ ተሲኦም ይሰግዱ። የድዑነ ረበሁም ኸውፈን ወጠምዓ ወሚማ ረዘቅናሁም ዩንፊቁን። ካብቲ ካሊእ ጠባያቶም እውን ረብል ዓለሚን ዝነኣዶ ኣብ ለይቲ ተሲኦም ዝሰግዱን ዱዓ ዝገብሩን ዝልምኑን ምስ በለ፣ ينفقون፣ ያኒ ካብቲ ረቢ ዝሃቦም፣ ينفقون፣ ንስኡን ዝኾነ ድዩ፣ ንቐረባ ድዩ፣ ንርሑቕ ድዩ፣ ወይ ናይ ዘከዋት ድዩ፣ ካብቲ ረቢ ዝሃቦም ሰደቃ ዘውፅኡ ዝብል ናእዳ ናይቶም ሙእሚኒን እያ እዚኣ ኣያ እዚኣ ሒዛቶ ዘላ ኣብ ሱረት ሰጅዳ መበል 16 ኣያ ዘላ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ እታ ሓዲስ من كانت الدنيا همه فرق الله عليه أمره أو أمره وجعل فقره بين عينيه ትብል መግለጺኡ ንዝብል፣ እዚ ሓዲስ እዚ ኣብ ሪዋየት ኢብኒ ማጃህ ኣሎ። ሓዲስ ዘይድ ብኒ ሳብት ረሱል ዓለይሂ ሰላቱ ወሰላም ኢሎም፣ من كانت الدنيا همه፣ እንተ ደኣ ኣዱንያ ጥራሕ ዝደሊ፣ ሃም ናቱ፣ ድልየት ናቱ፣ ኩሉ ሓሳባቱ ናይ ኣዱንያ ጥራሕ እንተ ደኣ ኮይኑ፣ ናይ ኣኼራ ደይሓስብ፣ ናይ ኣኼራ ደይዝክር እንተ ደኣ ኮይኑ፣ فرق الله عليه أمره፣ ኩነታቱ ረብል ዓለሚን ፋሕ የብለሉ፣ ጥርኑፍ ዝኾነ ነገር ኣይገብረሉን እዩ። وجعل فقره بين عينيه፣ ኩላ ግዜ ድማ ዝረኣዮ ድማ ስእነት ጥራሕ ይረኣዮ። ወላ እኮ ረኺቡ እንከሎ፣ እቲ ርኽበት ኣብ ኢዱ ዘሎ ዘይረኣዮ፣ እንታይ ደኣ እቲ ስእነት ጥራሕ ከም ዝረኣዮ ረቢ ይገብሮ። ولم يأته من الدنيا إلا ما كتب له፣ ካብ ኣዱንያ ከኣ እቲ ኩሉ ዝጽዕሮ፣ እቲ ኩሉ ዝጎዮ ዘሎ ድማ ብጀካ እታ ረቢ ዝኸተበሉ ተዘይኮይኑ ካሊእ ኣይረክብን እዩ። ናቱ ኣንጻር ድማ ومن كانت الآخرة نيته፣ ናይ ኣኼራ ጥራሕ ወይ ናይ ኣኼራ ዘማዕዱ እንተ ደኣ ኮይኑ፣ ንዓም ናይ ኣዱንያ እውን እናሰርሐ ማለት እዩ። ግን እቲ ዝዓበየ ድልየቱን ሃም ናቱን ናይ ኣኼራ እንተ ደኣ ኮይኑ፣ جمع الله له أمره፣ ረብል ዓለሚን ኩሉ ኩነታቱ ጥርንፍ የብለሉ። وجعل غناه في قلبه፣ እቲ ርኽበት እቲ ሃፍቲ ድማ ኣብ ልቡ ይገብረሉ። ወላ ውሑድ ከሎ ብዙሕ ኮይኑ ይረኣዮ። وأتته الدنيا وهي راغمة፣ ኣዱንያ ድማ ተጎቲታ ድማ ትመጾ። ولذلك እዚ ሓዲስ እዚ ማዕናሁ እንታይ እዩ? أن الحرص المذموم على الدنيا፣ ዝያዳ ዝያዳ ሃም ናትካ፣ ድልየት ናትካ፣ ኩሉ ሓሳባትካ ናይ ኣዱንያ ጥራሕ ክትገብሮ ጽሉእ ምዃኑ ማለት እዩ። ከምኡ ምዃንካ ድማ ነቲ ናይ ኣዱንያ ተኸቲቡልካ ደሎ ብጀካ እተን ረቢ ዝኸተበልካ ተኾይኑ እውን ካሊእ ኣይትረክብን ኢኻ። ወላ እኮ ነፍስኻ ተድከምካ፣ ወላ እኮ ነፍስኻ ኩሉ ድልየትካን ቃዕታኻን ናይ ኣዱንያ እንተገበርካዮ፣ ብጀካ እታ ረቢ ዝኸተበልካ ካሊእ ኣይትረክብን ኢኻ። ኢዘን ካብዚ ሓዲስ እንታይ ኢና ንርዳእ ንዝብል፣ ዝያዳ ካብ ናይ ኣኼራ ንላዕሊ ኣብሊጽካ ናይ ኣዱንያ ሃም ናትካ ክትገብር መዝሙም ጽሉእ ምዃኑ የረድኣና። والله أعلم وصلى الله وسلم على نبينا محمد.